ذلك عالم الغيب والشهادة العزيز الرحيم الذي أحسن كل شيء خلقه። ዝኾነ ረቢ ልዓለሚን ዝፈጠሮ على أحسن ما يكون ገይሩ እዩ ፈጢርዎ ስብሓነሁ ወተዓላ። ሰዋእ ንሕና ተረዲእና ዋላ ኣይተረዳእና። لذلك ኣብ ፍጥረት ናይ ወዲ ሰብ እንታይ ኢሉ ረቢ ልዓለሚን? لقد خلقنا الإنسان في أحسن تقويم ኢልካ። أحسن تقويم። ሕጂ ነዚ ክትፈልጥ ምእንታን እዚ ፍጥረት ናህና፣ ዓይንና ኮይኑ፣ እዝንና ኮይኑ፣ ኣእጋርና ኮይኑ፣ ኣእዳውና ኮይኑ፣ እንድሕር ቀያይርካሉ እንታይ ከም ድህበካ ክትፈልጥ ኢኻ። ክኸውን ኣይክእልን እዩ። እዚኣ ንዓና ትኾነና፣ ንዓ ትሰማማዓና። ከምኣ ገይሩ ድማ ረቢ ልዓለሚን ፈጢርና ስብሓነሁ ወተዓላ። الذي أحسن كل شيء خلقه። ስለዚ መን እዩ ኢላህ ኢልካ ክትኣምኖ ትኽእል? ዝበለጸ ኣፈጣጥራ ዝፈጠረ መን እዩ? ኣበይ ኣሎ? ኣብ መጨረሻ ብጀካ ናብቲ ሓደ ኣብ ላዕሊ ዘሎ ናብኡ ኢኻ ክትምለስ። ولئن سألتهم من خلق السماوات والأرض ليقولن الله። ኣብዚታት ክመጽኡ ከሎ ይኣምኑ እዮም።